እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ኣብ ናይ ሎሚ ሰሉስ 16 ሰነ 2015 መደብና ፈለማ ዕለታዊ ዜና ምስ ኣቕረብና፣ ታሪኽን ኣቀራርብኡን ብዝብል ኣርእስቲ ዝተዳለወ ሓጺር ናይ ቅሬታ ጽሑፍ ክቐርብ እዩ። ካብኡ ኣብ ስደት ንዝነብሩ ኤርትራውያን ዜጋታት ዝቐረበ ሓበሬታን መጸዋዕታን ክስዕብ እዩ። ካብኡ ቀጺሉ ዴሞክራሲያዊ ምሕደራ ብዝብል ኣርእስቲ ብናጽነት እምነቱ ዝተጻሕፈ ጽሑፍ ክንበብ እዩ። ብድሕሪ እዚ ምስ ኤርትራዊ ምሁር ኣቶ ኤልያስ ሃብተስላሴ ዝተገብረ ሳልሳይን ናይ መወዳእታን ክፋል ቃለ መሕትት ከነቕርበልኩም ኢና። ክሳብ ፍጻሜ መደብና ምሳና ክትጸንሑ ከኣ ንዕድመኩም። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ሰሉስ 16 ሰነ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ስርዓት ህግደፍ ብከላ ብልሽውንኡ ንምኽዋል ንሓላፊ መጓዓዝያ ምድርን ኣካያዲ ስራሕ ኩባንያ ሓራትን ንሌተናል ኮሎኔል ዮሴፍ መኮነን ከም ዝኣሰሮ ተፈሊጡ። ትማሊ ቀዳም 14 ሰነ 2015 ኣብ ኣስመራ ብርቱዕ ግፋ ከም እተኻየደ ተፈሊጡ። ስርዓት ህግደፍ ብውጽኢት መጽናዕቲ መርማሪ ኮሚሽን ውድብ ሕቡራት ሃገራት ከም እተሰናበደ ተሓቢሩ። ኤርትራውያን ደለይቲ ፍትሒ ኣብ ዋሽንግተን ዲሲን ጀኔቫን ሰፊሕ ሰላማዊ ሰልፊ ንምክያድ ይሸባሸቡ ምህላዎም ተፈሊጡ። ኣብ ቤት ማእሰርቲ ምዕጥር ብዘጋጠመ ጉድለት ጽሬትን መሰረታዊ ጠለባትን ሸውዓተ እሱራት ብተላባዕቲ ሕማማት ተጠቒዖም ከም ዝሞቱ ተፈሊጡ። ዝኸበርኩም ሰማዕትና፣ ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። እዚ ድምፂ መድረኽ ኤርትራውያን እዩ። ስርዓት ህግደፍ ሓላፊ መጓዓዝያ ምድሪ ኣብ ሚኒስትሪ መጓዓዝያን መራኸቢታትን ኣካያዲ ስራሕ ኩባንያ ሓራትን ዝኾነ ሌተናል ኮሎኔል ዮሴፍ መኮነን ወዲ ሞኬ ዝርከቦም ኣብ ትካል ሓራት ከም መራሕቲ መካይን ክሰርሑ ንዝጸንሑ ካብ ተለንተ ክሳብ ሌተናል ኮሎኔል ዝማዕርጎም ብዙሓት ጥዩሳት ተጋደልቲ ከም ዝኣሰረ ምንጭታትና ሓቢሮም። እዞም ምስ ሓላፊኦም ኣካያዲ ስራሕ ኩባንያ ሓራት ሌተናል ኮሎኔል ዮሴፍ ንጥፈታት ኮንትሮባንድ ብምምኽናይ ተኣሲሮም ዘለዉ ካብ ሰራዊት ተጣይሶም ከም ኣውቲስት ተቖጺሮም ክሰርሑ ዝጸንሑ ዜጋታት ግዳይ ምልካዊ ምሕደራ ስርዓት ህግደፍን ኣሰራርሑን ምዃኖም ምንጭታትና ኣረጋጊጾም። ስርዓት ህግደፍ ነቲ ኢድ መራሒኡ ዘለዎ ብኩል ብልሽውና ላዕለዎት ሓለፍቲ ንኽጉልብብ ብሰንኪ ሕሰም መነባብሮ ኣብ መኪናታትኩም ብዘናቢል ሸቐጣ ሸቐጥ ኣእቲኹም ብዝብል ምስምስ ኣብ በዓል ናጽነት ኣንጻር ብልሽውና ወፍሪ ከም ዝጅምር ንዝሃቦ መግለጺ ከተግብር ከም ዝጀመረ ንምምሳል ብጣቓ ምስሉይነት ክጎላበብ ይጽዕር ምህላው ተሓቢሩ። ምስዞም ዝተጠቕሱ ግዳያት ምልኪ ዝኾኑ ዜጋታትና ኣብ ብልሽውና ትራንዚት ኢድ ነይርኩም ተባሂሎም ዝተቐየዱ ነጋዶ እውን ከም ዘለዉ ተፈሊጡ ኣሎ። ምስዚ ብዝተኣሳሰር ብፍስሃ የማነ ዝውነን ንግዳዊ ትካላትን መኻዚኖታትን ተዓሺጉ ምህላው እውን ምንጭታትና ወሲኾም ሓቢሮም። እዚ ናይ ትራንዚት ስራሕ ብቐንዱ ቀንዲ መሃዝቱን ኣበገስቱን ብህግደፍ ዝውነን ብባዶ ትሽዓተ ዝፍለጥ ንግዳዊ ኮርፖሬሽን ቀይሕ ባሕርን ሕጂ ሚኒስተር ንግድ ኮይኑ ዘሎ ብወዲ በኺት ዝጽዋዕ ነስረዲት በኺት ምዃኑን እቲ ንጥፈታት ከኣ ካብ 2004 ቅድሚኡን ኣትሒዙ ክስርሓሉ ከም ዝጸንሐ ምንጭታትና ወሲኾም ገሊጾም። እዚ ትራንዚት ተባሂሉ ዝጽዋዕ ንጥፈታት ብልሽውና ብወደብ ባጽዕ ንዝኣተዉ ኣቑሑ ንሱዳን ክቕጽል እዩ ተባሂሉ ከይተቐርጸ ይሓልፍ እሞ ኣብ ዶብ ሃገር ኣብ ከተማ ተሰነይ ምስ በጽሐ እቲ ንብረት እንደገና ከይተቐርጸ ናብ ሃገር ተመሊሱ ናብ ነጋዶ ይሽየጥ። በዚ ኸኣ ሃገር ብግብርን ቀረጽን ክትረኽቦ ዝነበራ እታው ባኺኑ ተበለጽቲ ባእታታት ጥራሕ ይረብሕሉ። እዚ ስራሕ እዚ ብቐንዱ ብትካላት ህግደፍ ዝተኣታተወን ዝስርሓሉን ዘሎ ክነሱ ሕጂ ብስም ውልቀ ሰባት ካብ ጁባ ደቡብ ሱዳን ክሳብ ሃገራት ዓበይቲ ቀላያትን ዝርጋሕ ዘሎ ብከላ ብልሽውና ንምጉልባብ ዝተገብረ ምዃኑ ምንጭታትና ወሲኾም ኣረዲኦም። እቲ ስርዓት ባዕሉ ዝፈጠሮን ዝሰርሓሉን ጉዳይ ብልሽውና ትራንዚት ከም ዓብዪ ጸረ ብልሽውና ስራሕ ንምምሳሉ፣ ነቲ ናይ ትራንዚት ጉዳይ ብቤት ጽሕፈት ዋና ኦዲተር፣ ነታ ብወዲ በኺት ዝቖመት ፍልይቲ ካምፓኒ ከኣ ኢሳቕ ብዝተባህለ ፕራይቬት ኦዲተር ኦዲት ይግበር ምህላዉ ተፈሊጡ ኣሎ። ትማሊ ቀዳም 14 ሰነ 2015 ኣብ ኣስመራ ብርቱዕ ግፋ ከም እተኻየደን እቶም ዝተገፉ ዝበዝሑ ትሕቲ ዕድመ ተምሃሮን ኣብ ከባቢ መደበር ዝነብሩ ናይ ስራሕ ኮምፕላሴኒ ዝተኸድኑ ከም ዝነበሩን ብድሕሪኡ ናብ ቤት ማእሰርቲ ዓዲ ኣቤቶ ከም እተወስዱን ምንጭታትና ሓቢሮም። ወለዲ እቶም ዝተገፉ ትሕቲ ዕድመ ቆልዑ ወረቐት ልደትን ደቆም ካብ ዝመሃሩሉ ኣብያተ ትምህርቲ ወረቐት ምስክርነትን እኳ እንተቕረቡ፣ ክሳብ ሕጂ ከነጻርዮ ኢና ብምባል ስለ ዘይተፈትሑ፣ ወለዲ ብቐጻልን ብብዝሕን ናብ ቤት ማእሰርቲ ዓዲ ኣቤቶ ይመላለሱ ምህላዎም ምንጭታትና ሓቢሮም። እቲ ግፋ ንታዕሊም ምውራድ ንዝኣበዩ መምህራን ሚኒስትሪ ሕርሻ ንምሓዝን ንምፍርራሕን ከም ዝኾነ ተፈሊጡ ኣሎ። ብኻልእ ወገን፣ ኣብ ጥቓ ተራ እምኒ ኣብ ዝርከብ ገርገራ ዝተባህለ ቦታ ንታዕሊም ዝወረዱ ኣባላት ሚኒስትሪ ሕርሻ ዝዕልሞም ስለ ዘይረኸቡ፣ ኣብ ዝዕቆብሉ ቴንዳታት ኮይኖም ፖለቲካዊ ትምህርቲ ይመሃሩ ምህላዎም ምንጭታትና ኣረዲኦም። ብዙሓት ካብቶም ንታዕሊም ዝወረዱ ዕድመ ዝደፍኡን ከም ሽኮርን ብዝሒ ደምን ዝኣመሰለ ሕማማት ዘለዎም ሽማግለታት ምዃኖም ዝሓበሩ ምንጭታትና፣ እቲ ስርዓት ብኩነታት ጥዕና ህዝብን ሃገርን ስለ ዘይግደስ፣ ነዞም ግዳያት ኣብ እዋን ክራማት ንታዕሊም ከም ዘውረዶም ሓቢሮም። ስርዓት ህግደፍ ብውጽኢት መጽናዕቲ መርማሪ ኮሚሽን ውድብ ሕቡራት ሃገራት ከም እተሰናበደን ኣብ ኤርትራ ኣሎ ንዝተባህለ ርኡይ ግህሰት ሰብኣዊ መሰላት ንምፍዃስ ይሕግዝ እዩ ዝበሎ ናይ ዓቕሊ ጽበት ሰላማዊ ሰልፍታት ክገብር ኣብ ምሽብሻብ ምህላዉ ምንጭታት ድምጺ መድረኽ ኣቃሊዖም። እቲ ስርዓት ልዑል መጠን ገንዘብ ብምስላዕ ኣብ ስደት ንዝነብሩ ደገፍቱን ከም መሓውሩ ንዝጥቀመለን ማሕበረ ኮማትን ብምጉስጓስ ኣብቲ ዝውደብ ዘሎ ሰላማዊ ሰልፍታት ህዝቢ ብብዝሒ ንኽሳተፍ ልዑል ጸቕጢ ይገብር ምህላዉ ሓያሎ ካብቶም ምድፍፋእ ዝተገብረሎም ወገናት ይሕብሩ ኣለዉ። እዚ ኣብ ማሕበረሰብ ዓለም ብተግባራቱ ዝተቓልዐ ምልካዊ ስርዓት ምስሉ ንምጽጋን ኣቐድም ኣቢሉ ልዑል መጠን ገንዘብ ብምስላዕ ፕሮፓጋንዳዊ ወፍርታት ጀሚሩ ከም ዝጸንሐ ዝሓበሩ ምንጭታት ድምጺ መድረኽ፣ ኣብ ሰሜን ኣሜሪካ ኣብ ስለያዊ ስራሓት ህግደፍ ዝነጥፍ ኣብርሃም ሓድጉን ሳራ ተስፋይን ዶክተር ሳሙኤል ንርኣዮን ምስ ዝተባህሉ ነበርቲ ሕቡራት መንግስታት ኣሜሪካ ኣብ ወርሒ ጉንበት ናብ ኤርትራ ብምብጻሕ ምስ ኣመሓደርቲ ዞባታትን ንኡሳን ዞባታትን ከምኡውን ኣብ ጎረቤት ሃገረ ሱዳን ምስ ዝነብሩ ደገፍቲ ህግደፍ ሰፋሕቲ ቃለ መሕትት ብምክያድ ኣብ ኤርትራ ዝኾነ ይኹን ዓይነት ግህሰት ሰብኣዊ መሰላት ከም ዘየለ ንምምስካር ምስሩሕ ሃቐነታት ከም ዘካየዱን ነቲ ምስሉይ ትሕዝቶ ዝሓዘለ ቃለ መሕትት ከኣ ኣብ ማዕከናት ዜና ኣሜሪካ ንምፍናዉ ይፈታትኑ ከም ዘለዉን ምንጭታትና ኣረዲኦም። እቶም ኣብቲ ቃለ መሕትት ዝተሳተፉ 16 ደገፍቲ እቲ ስርዓት፣ እቲ ንስርዓት ህግደፍ ዘቆናጁ ክበሃል ዘለዎ ሓበሬታ ኣቐዲሙ ብጽሑፍ ከም እተዋህቦም ተፈሊጡ። ኣብቲ ተቐሪጹ ዘሎ ቃለ መሕትት ሓደ ሓደ ከም ኣብ ቆንስላዊ ቤት ጽሕፈት ደቡብ ኣፍሪቃ ኣብ ኤርትራ ዝዓዩ ስዱዓት ዲፕሎማሰኛታትን በቲ ስርዓት ሓለፋታት ዝግበረሎም ኢጣልያውያን ኣውፈርትን ሰብ ጸጋን እውን ከም ዝርከቡ ተረጋጊጹ ኣሎ። ኣብ ወጻኢ ዝርከቡ ኤርትራውያን ደለይቲ ፍትሒ ተቓለስቲ ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ብምድጋፍ ን19 ሰነ ኣብ ዋሽንግተን ዲሲ፣ ን26 ሰነ ከኣ ኣብ ጀኔቭ ስዊዘርላንድ ሰፊሕ ሰላማዊ ሰልፊ ከካይዱ ልዑል ምድላዋት ይገብሩ ምህላዎም ተሓቢሩ። እዞም ንሕሉፍ ግህሰት ሰብኣዊ መሰላት ብምቅዋም ነቲ መርማሪ ኮሚሽን ዘረጋገጾ ሓቅታት ብምድጋፍ ንማሕበረሰብ ዓለም ወጽዖም ክገልጹ ዝቀራረቡ ዘለዉ ዜጋታት ነቶም ኣብ ኤርትራ ሰብኣዊ ግህሰት የሎን ንኽብሉ ብህግደፍ ዝደፋፍኡ ዘለዉ የዋሃትን ግሩሃትን ኣብዚ ታሪኻዊ እዋን ኣስማቶም ኣብ ጸሊም መዝገብ ክሕደት ንኸየስፍሩ ክጥንቀቑ ኣዘኻኺሮም። መርማሪ ኮሚሽን ውድብ ሕቡራት ሃገራት ህዝቢ ኤርትራ ብሕጊ ዘይኮነ ብራዕዲ ይምራሕ ከም ዘሎ፣ ኣብታ ሃገር ገደብ ኣልቦ ሃገራዊ ኣገልግሎትን ሕሱም ምዝመዛ ጉልበት ዜጋታትን ከም ዘሎ፣ ዜጋታት ብዘይ ሕግን ፍርድን ኣብ ፈቐዶ ሸላታትን ኮንተይነራትን ከም ዝቕየዱ፣ ኣብ መስከረም 2001 ዝተኣስሩ ሚኒስተራትን ጀነራላትን ዝርከብዎም ኣባላት ማእከላይን ሃገራውን ባይቶን ጋዜጠኛታትን ማእከሎት ካድራትን ዒላ ዒሮ ኣብ ዝበሃል ወዲ ሰብ ክሰፍሮ ኣብ ዘይግባእ ቦታ ተቐይዶም ሞቶምን ሃለዋቶም ከም ዘይፍለጥ ኣረጋጊጹ ኣሎ። እዚ እዋናዊ ሰነድ ፕረዚደንት ህግደፍ ኣቶ ኢሳያስ ኣፈወርቂ ምስ ቤት ጽሕፈቱ ኣብ ኩለንትናዊ ግህሰት መሰላት ኤርትራውያን መሪሕ ተዋሳኢ ምዃኑን ከም ሃገራዊ ድሕነት፣ ፖሊስ፣ ሓይልታት ምክልኻል ከምኡውን ሚኒስትሪ ዜናን ፍትሕን ካብ ቀንዲ ኣተግበርቲ ግህሰታት ምዃነን ኣረጋጊጹ ኣሎ። ኣብ መወዳእታ እቲ እዋናዊ ጸብጻብ፣ ንኩለንትናዊ መሰል ዜጋታት ዝሕሉ ሃገራዊ ቅዋም ተግባራዊ ክኸውን፣ ካብ ጽልዋ ዝኾነ ወገን ናጽነቱ ዘመስከረ ሓጋግን ፈራድን ኣካል ክህሉ፣ ብቕጥዕታትን ቅጺ ግዜን ዝተቐየደ ወተሃደራዊ ሕግታት ክስረት፣ ኣብ ልዕሊ ደቂ ኣንስትዮን ውሑዳን ክፋላት ሕብረተሰብን ኤርትራ ዝግበር ምጉናይን ሃስያን ከብቅዕ፣ ናብ ባርነት ዝተቓረበ ምዝመዛ ነጻ ጉልበት ዜጋታት ደው ክብል፣ ተሓታትነትን ክፉትነትን ኣካላት መንግስቲ ቅዉም ክኸውን ዝብሉ ምሕጽንታ ኣስፊሩ ምህላዉ ተጣበቕቲ ሰብኣዊ መሰላት ኣረጋጊጾም። ኣብ መወዳእታ ከኣ ኣዳለውትን ወደብትን ሰላማዊ ሰልፍታት ዋሽንግተን ዲሲን ጀኔቭን፣ ኩሉ ደላይ ፍትሒ ተቓላሲ ዜጋ ን19 ሰነ ኣብ ዲሲ፣ ን26 ሰነ ከኣ ኣብ ጀኔቭ ኣብ ዝካየድ ሰላማዊ ሰልፊ ብምስታፍ ደገፎም ንጸብጻብ መርማሪ ኮሚሽን ውድብ ሕቡራት ሃገራት ክገልጹ ተማሕጺኖም። ኣብ ቤት ማእሰርቲ ምዕጥር ብዘጋጠመ ጉድለት ጽሬትን መሰረታዊ ጠለባትን ሸውዓተ እሱራት ብተላባዕቲ ሕማማት ተጠቒዖም ከም ዝሞቱ ምንጭታት ድምጺ መድረኽ ኣቃሊዖም። እቶም ብተላባዒ ሕማም ተጠቒዖም ህይወቶም ዝሰኣኑ እሱራት ናይ ጥዕና ጸገም የማዕብሉ ከም ዝነበሩ ንሓለፍቲ እቲ ቤት ማእሰርቲ እኳ ብቐጻሊ እንተሓበሩ፣ ሓበሬታኦም ምስምስ እዩ እናተባህለ ክሳብ ኣብ ኣፍ ሞት ዝበጽሑ ዝኾነ ይኹን ሕክምናዊ ረድኤት ከም እተነፍጎም፣ ኣርባዕተ ሰባት ምስ ሞቱ ጥራሕ እቶም ዝተረፉ ሕሙማት ናብ ካልእ ቦታ ከም ዝገዓዙ እውን ተሓቢሩ። ስድራ ቤት እቶም መወቲ ዛጊት ሞት ደቆም ከም ዘይተነግሮም ዘረጋገጹ ምንጭታትና፣ ካብ 10 ክሳብ 12 ሰነ 2015 እውን ብተመሳሳሊ ሕማም ካልኦት ሰለስተ እሱራት እኹል ጥዕናዊ ሓገዝ ስለ ዘይረኸቡ ህይወቶም ከም ዝሰኣኑ ሓቢሮም። ጥዕና ናይቶም ኣብ ምዕጥር ዝርከቡ እሱራት ካብ ግዜ ናብ ግዜ የንቆልቁል ብምህላዉ፣ ቁጽሪ ምዉታት ክዛይድ ከም ዝኽእል እውን ስክፍትኦም ገሊጾም። መብዝሕትኦም ካብዞም ህይወቶም ስኢኖም ዘለዉ እሱራት ንነዊሕ ዓመታት ኣብ ዊዓ ተዳጒኖም ዝነበሩ ከም ዝኾኑን፣ ሰለስተ ካብኣቶም ከኣ ብምኽንያት ናይ ጴንጠቆስጤ ሃይማኖታዊ እምነቶም ከም ዝተኣስሩ ምንጭታትና ሓቢሮም ኣለዉ። ኣብ ፈቐድኡ ከባቢታት ሃገር ተደኲነን ኣብ ዝርከባ ምስጢራውያን ኣብያተ ማእሰርቲ ተሞቂሖም ዝርከቡ ንጹሃት ዜጋታትና፣ ብዝወርዶም ዘሎ መጠኑ ዝሓለፈ መግረፍትን ዓዛብን ጥዕንኦም ከም ዘንቆልቁልን ሓያሎ ካብኣቶም ብሕማምን ምቑራጽ ተስፋን ነብሰ ቅትለት ይፍጽሙ ከም ዘለዉን ተሓቢሩ። መርማሪ ኮሚሽን ውድብ ሕቡራት ሃገራት እውን ኣብቲ ብ8 ሰነ ዘርጊሕዎ ዘሎ መጽናዕታዊ ሰነድ፣ ኣብ ኤርትራ ተደኲነን ዘለዋ ምስጢራውያን ወተሃደራውያን ኣብያተ ማእሰርቲ ኣብ ልዕሊ ዜጋታት ቀጻሊ በደልን ናብ ህልቂት ዘቃርብ ሕሱም ኣተሓሕዛን ከም ዘመሓድራ ኣብ ጸብጻቡ ኣስፊርዎ ምህላዉ ይፍለጥ። ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ኣብዚ ተፈጺሙ ኣሎ። ዝተረፈ መደባትና ክትከታተሉ ንዕድመኩም። ኩሉ ይብገኪ ስለኺ ኣሽሓት ይወድቁ፣ ሕቑፍኺ ቢጎም ካብ ርሑቕ ይመጹ ኣባኺ ይሞቑ። ንሓዋሩ ክኸውን መሰረት የንብሩ ይነድቁ፣ ቅናትኪ ከይፍታሕ ምስጢር ናይ ከርስኺ ስሊኺ ይሓልቁ። ኣነ እውን ከምኣቶም እንታዩ ንገርኒ ባታኺ፣ ድላይኪ ክኸውን ዊንታኺ ከም ዝማእማኣኪ። ሃሰው ኢለ ናድየ ገለ ዝዳረግ ምሳኺ፣ ወላ እኳ ኣይረኸብኩን ኣመና፣ ኣመና፣ ኣመና ረሲኒ ፍቕርኺ። ኣመና፣ ኣመና። ምሁር እያ ተፍቅሪ ሰሚዐ፣ ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። መዝሙር እያ ተፍቅሪ ሰሚዐ፣ ጎሮሮይ ክስሕል ጨዲረ፣ ናብ እምባታት ወጽየ ግዒረ፣ ከተፍቅረኒ ኢለ ሃሪረ። ሓረስታይ ተፍቅሪ ሰሚዐ፣ ኣንጊሁ ዝወፍር ናብ ግራት፣ ንመሬታ ወትሩ ንከልምዕ፣ ቆፎኣ ዝመልእ ዘኻዕብት ሃገረይ። ንመን ተፍቅሪ ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በልዐላ። እምበርኪ ገንጽሊ ጽሓፍዮ ስመይ፣ ኣኽሊል ናጽነትኪ ይወቀጥ ብደመይ። ማህደርኪ ገንጽሊ ጽሓፍዮ ስመይ፣ ኣኽሊል ናይ ዶባትኪ ይወቀጥ ብደመይ። ሃገረይ ንመኖም ተፍቅሪ፣ ሃየ እስከ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። ኩሉ ይብገኪ ስለኺ ኣሽሓት ይወድቁ፣ ሕቑፍኺ ብሂጎም ካብ ርሑቕ ይመጹ፣ ኣባኺ ይሞቁ። ንሓዋሩ ክኸውን መሰረት የንብሩ ይነድቁ፣ ቅናትኪ ከይፍታሕ ምስጢር ናይ ከርስኺ ስለኺ ይሓልቁ። ኣነ እውን ከምኣቶም እንታይ እዩ ንገርኒ ባህታኺ፣ ድላይኪ ክኸውን ዊንታኺ ከም ዝማእማኣኪ። ሃሰው ኢለ ናድየ ገለ ዝዳረግ ምሳኺ፣ ወላ እኳ ይረኸብኩን ኣመና፣ ኣመና፣ ኣመና ረሲኒ ፍቕርኺ። ኣመና፣ ኣመና፣ ኣመና። ሓላው ጥሪት ጓሳ ተፍቅር ሰሚዐ፣ ጓጉቱ መሊኡ ንዘስትያ ጸባ፣ ሃዳናያ ተፍቅር ሰሚዐ፣ ክቡር ቆርበት ገይሩ ካባ ዝድርባ፣ ንኽንዲት ዘወቅባ። ሓኪምያ ተፍቅር ሰሚዐ፣ ወትሩ ዝሕብሕባ፣ ዝፍውሳ ልባ፣ ሸኽ ቀሽያ ተፍቅር ሰሚዐ፣ ወትሩ ዝባርኻ፣ ዝጽሊ ስሊኣ፣ ደዊሉ ይኸብባ። ጅግና ተፍቅር ሰሚዐ፣ ዝያዳ ልዕሊ ኩሉ ወሓለፋ፣ ስምንታ ኣብ ሕቑፋ ዝነብር፣ ትሕቲኣ ዝብጆ ምንጻፋ። ሃገረይ ንመን ተፍቅሪ፣ ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ናትኪ እንተ ኣነ ናትካ ይበልኒ፣ ኣብ ስግሚ ፈለማይ ኣዳላድልኒ። ማህደርኪ ገንጽሊ ጽሓፍዮ ስመይ፣ ኣኽሊል ናጽነትኪ ይወቀጥ ብደመይ። ማህደርኪ ገንጽሊ ጽሓፍዮ ስመይ፣ ኣኽሊል ናይ ዶባትኪ ይወቀጥ ብደመይ። ሃገረይ ንመኖም ተፍቅሪ፣ ሃየ እስከ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ኣለዎ ክብሪ። እዚ ድምፂ መድረኽ ኤርትራውያን እዩ። ታሪኽን ኣቀራርብኡን። ኣብ ዝሓለፈ ቀረባ መዓልታት፣ ማለት ብ2ን9ን ሰነ፣ ኣብ ድምፂ መድረኽ ምትካል ፈልስታት ጥልመት ብዝብል ኣርእስቲ ዝተጻሕፈ ዓንቀጽ ምቅላሕና ዝዝከር እዩ። እቲ ብጸሓፊኡ ንሱሩን ኣቦኣቑላን ናይዚ ሕጂ ፍጹም ስልጣን ጨቢጡ ምልኪ ሰሪቱ ህዝብን ሃገርን ዝብትን ዘሎ ምልካዊ መራሒ ንምንጽብራቕ ዝሓለነ፣ ግን ከኣ ምስ ርእይቶን እምነትን ዕላማን መድረኽ ዘይቃዶ ሓቅታት ዝጎደሎ ምላው ጽሑፍ መድረኽ ንሃገራዊ ዘተ ደጊሙ ይቕሬታ ይሓተሉ። ኩላትና ከም እንፈልጦ ታሪኽ ብረታዊ ቃልሲ ህዝቢ ኤርትራ ኣብ ተሓኤ ኮነ ህዝባዊ ግንባር ኣብ ውሽጡ ብዙሕ ሕልኽላኻት ዝነበሮ ሓያል ውረድ ደይብ ዝተራእየሉ ዘሰቅቕን ዘሕዝንን ኲናት ሓድሕድን ደምን ዝነበሮ ብምዃኑ ብዕምቆት ክጽናዕን ብጥንቃቐ ክምርመርን ዘለዎ ገዚፍ ዕማም ምዃኑ መድረኽ ሃገራዊ ዘተ ይኣምን። ስለ ዝኾነ ኸኣ ኣብ ጽሑፍ ምትካል ፈልስታት ጥልመት ንዝተቓልሐ ጉጉይ ሓበሬታ ይቕሬታ ክሓተሉ ጥራይ ዘይኮነ፣ ንታሪኽ ዝምልከት ዛዕባ ብሰፊሕ ተሳትፎን ጽጹይ መጽናዕትን ሰነድቲ ታሪኽ ሂስቶርያንስ ክጸሓፍን ክስነድን ከም ዝግብኦ እውን ጽኑዕ እምነቱ ይገልጽ። ታሪኽ ሰባት ናይ ዝወዓልዎን ዝሰርሕዎን ሕሉፍ ፍጻሜ ብምዃኑ፣ ብፍላይ ናይዚ ሓጺር ዕድመ ዘለዎ ብረታዊ ተጋድሎና ታሪኽ ጥራይ ዘይኮነ፣ እንተላይ ናይቲ ቅድሚኡ ዝነበረ ፖለቲካዊ ቁርቁስ ቃልስና ብዝምልከት እውን ብጥረ ሰነድን ቃልን ናይቶም ዝወዓሉን ዝተሳተፉን ሰባት ክድገፍን ክስነን ይግባእ። እዚ ኣብ ሬድዮ መድረኽ ዝቐረበ ጽሑፍ ከኣ ዋላ እኳ ንሽርሕታትን ተንኮልን ውልቀ መላኺ ኢሳያስን ባህርያቱን ከቃልዕ ሓሊኑ ዝተጻሕፈ እንተኾነ፣ ብዝወዓሉን ብዝነበሩን ክረጋገጽ ዘለዎ ሃጓፍን ዘይቁኑዕ ሓበሬታን ስለ ዝነበሮ ኣብ ሰማዕቲ ቅሬታ ከም ዝፈጠረ እንርድኦ ጉዳይ እዩ። ስለ ዝኾነ ከኣ እዩ መድረኽ ንሃገራዊ ዘተ ብዝፈጸሞ ጌጋ ይቕሬታ እናሓተተ፣ ንመጻኢ ከምዚ ዝኣመሰለ ብትሕዝትኡ ኮነ ብመንፈሱ ምስ ዕላምኡ ዘይቃዶ ጽሑፋት ከም ዘየመሓላልፍ ንተኸታተልቱ ደጊሙ የረጋግጽ። ንኹሎም እቶም ተገዲሶም ርእይቶኦም ዝሃቡና ግዱሳት ሃገራውያን ተቓለስቲ ከኣ የሞግስ። እዚ ድምፂ መድረኽ ኤርትራውያን እዩ። ሓበሬታን መጸዋዕታን ኣብ ስደት ንእትነብሩ ዜጋታት ኤርትራ። ባይቶ ሰብኣዊ መሰላት ውድብ ሕቡራት ሃገራት ዝመዘዞ መርማሪ ኮሚሽን ኣብ ኤርትራ ንዝተፈጸመ ግህሰት ሰብኣዊ መሰላት ንዓመት መመላእታ ኣጽኒዑን መርሚሩን ነቲ መንግስቲ ኤርትራ ጸልማት ተጎልቢቡ ብስውሩን ብቓጻን ዝፍጽሞ በደላት ሰኒዱ ብሰኑይ 8 ሰነ ኣብ ኤርትራ ርኡይ ግህሰት ሰብኣዊ መሰላት ከም ዘሎ ዝገልጽ ጸብጻቡ ኣቕሪቡ ኣሎ። እንሆ ኸኣ ስርዓት ህግደፍ ኣብ ልዕሊ ዜጋታት ዝፍጽሞ ግፍዕን በደልን ኣብ ቅድሚ ማሕበረሰብ ዓለም ምስ ተቐልዐ ከዊልካ ዘይክወል፣ ሸፊንካ ዘይሽፈን፣ ኣመኽኒኻ ዘይሕለፍ ኮይንዎ የዕለብጥ ኣሎ። ስለ ዝኾነ ኸኣ ነቲ ንሰማዒኡ ዘሰንበደ ዘስካሕክሕ ኣበሳኡ ንምኽዋል ንየዋሃትን ጉሩሃትን ዜጋታት ብምድፍፋእ ነቲ መርማሪ ኮሚሽን ዘረጋገጾ ሕሱም ግህሰት ኣሉ ቀጣን ብምባል ንሶኑይ 22 ሰነ ኣብ ጀኔቫ ስዊዘርላንድ ናይ ክሕደት ሰላማዊ ሰልፊ ክገብር ይሸባሸብ ኣሎ። ብታሕቲ ታሕቲ ዳርጋ ገዛ ገዛ እናኣተወ ንውድብ ሕቡራት ሃገራት እገዳ እለዩልና ኢልና ክንጠርዕ ኢና ብምባል ንጉሩሃት ዜጋታት ነቲ ኣብ ልዕሊ ንጹሃት ዜጋታት ዝፈጸሞ ስቓይን መግረፍትን ኣይወዓሎን ኢሎም ክምስክሩሉ ከጎሳጉስ ኣብ ጽዑቕ ስራሕ ተጸሚዱ ኣሎ። ክቡራት ኤርትራውያን ኣሕዋት ኣሓት፣ ስርዓት ህግደፍ ብዘይ ሕጋዊ ክሲ ሰባት ከም ዘይኣሰረ፣ ኣሲሩ ከም ዘይሸረበ፣ ኣብ ሸላታትን ኮንተይነራትን ከም ዘይዳጎነ፣ ሽማግለታትን ዓበይቲ ዓድን ከም ዘይኣሰረ፣ መራሕቲ ሃይማኖት፣ ሚኒስተራትን ጀነራላትን ከም ዘይቀየደ፣ ብሓፈሻ ህዝብና ብምሕደራ ምልኪ ከም ዘይጓህየን ከም ዘይሰንበረን ንዑ መስክሩለይ ይብለኩም ኣሎ እሞ ክትውዕልዎ ዲኹም? ክቡራት ዜጋታት፣ ነብስኹም ሕተቱ፣ ሕልናኹም መርምሩ። እዚ እዳዉ ደም ዝጠምዐ መላኺ ስርዓት ጋዜጠኛታት ከም ዘይኣሰረ፣ ፍትሒ ከም ዘይቀበረ፣ ፕረስ ከም ዘይኣገደ፣ ዶብ ሃገር ክሰግሩ ፈቲኖም እናበለ መንእሰያት ከም ዘይቀተለ፣ ዓመፅን ግህሰትን ደቂ ኣንስትዮ ከም ዘየለ ከም ዘይገበረ፣ ኣቦታትን ኣዴታትን ኣረገውትን ህፃናትን ከም ዘየበሳበሰ፣ ንዑ ሓሲኹም መስክሩለይ እብለኩም ኣሎ እሞ፣ ስርዓተ ምልኪ ከተፍትዉ ኣይወዓሎን፣ መንግስትና ኣይገበሮን ኢልኩም ክትምስክሩ ዲኹም? ክቡራት ዜጋታት፣ ሕልናኹም መርምሩ፣ ምስ ነብስኹም ተዛረቡ። እዚ ስርዓት እዚ ናይ ግዜ ገደብ ብዘይብሉ ግዱድ ዕስክርና ንመንእሰያት ሃገር ገላዩ ቀይሩ፣ መንእሰያትና ወሊዶም ከይዝምዱ፣ ንዝወለድዎም ህፃናት ብፍቕርን ሓልዮትን ንኸየዕብዩ፣ ኣረጋውያን ወለዶም ንኸይጥውሩ ሓኒቑ ሒዝዎም ከብቅዕ፣ ሃገራዊ ኣገልግሎት ናብ 18 ኣዋርሕ ከሕፅሮ እየ እሞ ንዑ መስክሩለይ እብለኩም ኣሎ እሞ፣ ብሓሶት ቅድሚ ምጥቃዕኩም ነብስኹም ሕኽኹ፣ ሕልናኹም መርምሩ። እዚ ስርዓት እዚ ንኹሉ ቁጠባዊ ትካላት ኣብ ኢዱ ጨቢጡ፣ መሓውር ሃገር ኣልሚሱ፣ ፍትሒ ደምሲሱ፣ መሬት ህዝቢ ገቢቱ፣ ዝተሃንጸ ኣባይቲ ኣፍሪሱ ደምሲሱ ከብቅዕ፣ ንዑ በጃኹም መሕደርኡ ውሃ እዩ በሉለይ እብለኩም ኣሎ እሞ፣ ኣፍኩም ቅድሚ ምጽያቕኩም ሕልናኹም መርምሩ። መራሒ ምልኪ ስደትን ፍልሰትን ኤርትራውያን ኣሜሪካ እዮም ዝሕተትሉ። ጉቦን ብልሽውናን ስርቅን ምጥፍፋእን ብሰንኪ ኣሜሪካ፣ ብሰንኪ ምዕራብ እዩ ተቐልቂሉ። ቁጠባና ኣሜሪካ እያ ረሚሳቶ ኢልኩም መስክሩለይ ይብለኩም ኣሎ እሞ፣ ኣብ ቤትኩምን ውሻጠኹምን ዘሎ ነገር ስለ ዘይጠፍኣኩም ብሓሶት ከይትምሕሉ ሓደራ ንነብስኹም ሕሰቡላ። እቶም ወጽዓን በደልን ህዝብኹም ክሒድኩም ነዚ ህዝብን ሃገርን ዘባድም ዘሎ ጨካን ስርዓት ብሓሶት ክትምስክሩሉ ትወፍሩ ዘለኹም፣ ኣብዚ ናይ መርገምን ሓጢኣትን መዓልቲ፣ በዚ ካብ ቤቱን መሬቱን ተመዛቢሉ ፈቐድኡ ስደድን ኣብ ኣጻምእን ሰሃራን ዝጠፍእ ዘሎ ህዝብኹምን፣ በቶም ወለዶም ዝተኣስርዎም እሞ ዘኽቲሞም ዘለዉ ቆልዑን፣ በቶም ኣብ ፈቐዶ ሸላታትን ኮንቴይነራትን ዝሳቐዩ ዘለዉ ንጹሃት ዜጋታትኩም ነውግዘኩም ኣሎና። ነዚ ናይ ሕልና ጻውዒት እዚ ዕሽሽ ኢልኩም፣ ብንዋትን ንብረትን ተቐርቂርኩም፣ ንመላኽን ምልክን ከተሐጉሱ ሕልናኹም ዘየፍቅዶ ነገር እትገብሩ ዘለኹም ኣሕዋት፣ ጽባሕ ንግሆ ዘይወጽእ ጣዕሳ ከም ዝኾነኩም ከተስተውዕሉ ይግባእ። ኣብ ክንዲ ኣብ ሓጢኣትን ክሕደትን እትእለኹ፣ ካልእ እንተተረፈ፣ ኢደ እግርኹም ኣሲርኩም ክትውዕሉ፣ ብስም መሪር ኣውያትን ስቓይን ህዝብኹም ንምሕጸነኩም ኣለና። መላኺና ስርዓት ህግደፍ ስልጣኑ እምበር ስልጣኔና ከም ዘየገድሶ፣ መንበሩ እምበር ኑሮናን ህይወትናን ከም ዘይዓጦ ኣብ ዝሓለፈ ዓመታት ብግህዶ ተቓሊዑ እዩ። ስለ ዝኾነ፣ ጻውዒት ደለይቲ ፍትሒ ኣሕዋትኩም ሰሚዕኩም፣ ኣብዚ ናይ ገበን መዓልቲ ካብ ምስታፍ ክትግትኡ ነተሓሳስበኩም ኣሎና። ዝኸበርኩም ኣሕዋት፣ ምልክን መላኽን ኣሊና፣ ነንሓድሕድና ተላዚብና፣ ቁስሊ ህዝብና እነሕውየሉን ሃገርና እነድሕነሉን እዋን ርሑቕ ኣይክኸውንን እዩ እሞ፣ ንሕውየትን ድሕነትን ሃገርና ልቢ ንልቢ ንወሃሃብ። እቶም ነዚ ቅዱስ ምኽሪ እዚ ነጺግኩም ምስ ምልኪ እተሳስዩን ስቓይ ህዝቢ እተናውሑን ሰባት ግን፣ እንጸባጸበሉ እዋን ርሑቕ ከም ዘይኮነ ከነዘኻኽረኩም ንፈቱ። ዓወት ንውጹዕ ህዝብና፣ ደለይቲ ፍትሒ፣ ተቓለስቲ ዜጋታት። ዘረብ ንሓንሳብ ከነጽንሐ ዳሕዳሓዮ እምበር ሽሉ እንቋቑሖ። ዘረብ ንሓንሳብ ከነጽንሐ ዳሕዳሓዮ እምበር ሽሉ እንቋቑሖ። ተዛረብ የጽንበሩ ዝረኣኹዎ ኣለኒ። ተዛረብ፣ ተዛረብ፣ ንዓይ እውን ብዕድል ካብ ቁሱል ጥረ ዘውፅኣኒ። ተዛረብ፣ ተዛረብ፣ ፈቐዶ ሽርጓና ተሸጒጦም ሩስና ሰወኒ። ተዛረብ፣ ተዛረብ፣ ዓዲ እኮ ተሪፋ ጸኒታ ጥራይ ዕጨ እምኒ። ተዛረብ፣ ተዛረብ፣ ክዛረብ እየ ክዛረብ፣ ዳሕተር ኣይትዕረብ። ተዛረብ፣ ተዛረብ፣ ክንዛረብ ንሓንሳብ ከነጽንሐ ዳሕዳሐየን ነሽፍን እንቋቑሖ። ዘስካሕክሕ ርእየ ነዊዓና ይርስዓን ዘበን። ተዘረብ፣ ተዘረብ፣ ዜግነትካ ዘጥልእ መግረፍቲ በዓል መትከል ኣብየት። ተዘረብ፣ ተዘረብ፣ ኣብ ክንዲ ዝሰርሐ ንሃገር ከይሓተተ ዓስቢ። ተዘረብ፣ ተዘረብ፣ ቀለብ ቁማል ገይሮሞ ኣለውና ጉድጓድ ራግቢ። ተዘረብ፣ ተዘረብ፣ ክዛረብ እየ ክዛረብ፣ ትርጋሕ ጥራይ ትዕረብ። ተዘረብ፣ ተዘረብ፣ ሰራዊት ምስ ህዝቢ ንምንቋዝ ብመደብ ንጽምቶ። ተዘረብ፣ ተዘረብ፣ ሓደ ኣብነት እዩ ምስክር ናይ ዓዲ ኣብየቶ። ተዘረብ፣ ተዘረብ፣ ኣብ ሃንገር ዓጺኻ ብጥይት ክኾኑ ህንኩቶ። ተዘረብ፣ ተዘረብ፣ ሃገር ከእትውና ብመደብ ዕንወት ብትቢቶ። ተዘረብ፣ ተዘረብ፣ ክዛረብ እየ ክዛረብ፣ ትርጋሕ ጥራይ ትዕረብ። ጓህማን እዩ ዝመስሎም ዘይነክስ፣ ድንዙዝ እዩ ዝመስሎም ዘይእብስ፣ ገመል እዩ ዝመስሎም ዘይሕምብስ፣ ጸጉሪ እዩ ዝመስሎም ዘይረክስ፣ ረሲዖሞ ኣድራጋ ክትኩስ። ዕፈይ ብርር ብርር፣ ዕፈይ ብርር ብርር፣ ዕፈይ ብርር ብርር፣ ዛንታ ስቓይና። ዝኸበርኩም ሰማዕትና፣ ካብዚ ቀጺልና ዴሞክራሲያዊ ምሕደራ ብዝብል ኣርእስቲ ብናጽነት እምነቱ ዝቐረበ ጽሑፍ ከነቕርበልኩም ኢና። ክትከታተሉና ንዕድም። እዚ ድምፂ መድረኽ ኤርትራውያን እዩ። ዴሞክራሲያዊ ምሕደራ። ምሕደራ ንጉዳያት መንግስቲ፣ ሓደ ትካል ወይ ሓደ ሕብረተሰብ ምምሕዳር ዝዕላምኡ መዓላ ስልጣን ወይ መዝነት እዩ። ዴሞክራሲያዊ ምሕደራ ወይ ሰናይ ምሕደራ ስልጣን ኣብ ግቡእ መዓላኡ ክውዕል እንከሎ ኣብ ትግባረ መሰረታውያን ክብርታት ዴሞክራሲ ይምርኮስ። እዞም መሰረታውያን ክብርታት ዴሞክራሲ ዝበሃሉ ግን እንታይ እዮም? ዴሞክራሲ መትከል ብምዃኑ ምእዘናኡ ደቂ ሰብ ዴሞክራሲያዊ ለውጥታት ከምጽኡን ንዴሞክራሲ ክነብርዎ ክፍትኑን ንዝሕግዝ መሰረታውያን ክብርታት ይምልከት። እዞም መሰረታውያን ክብርታት ንፍትሒ፣ ማዕርነት፣ ሓድነት፣ ምክእኣል፣ ብዙሕነት፣ ንድሌትን ጠለባትን ውሑዳን ኣብ ግምት ምእታው፣ ጎነጽ ዘይምጥቃም፣ ዝርርብን ልዝባትን ምክያድ፣ ከምኡ እውን ንነጻ ህይወት ማሕበረሰብ ቦታ ምሃብ የጠቓልል። ዴሞክራሲ እምበኣር ብዝተኻእለ መጠን ንድሌታት ውሑዳን ብምኽባር ብድምፂ ብዙሓን ምውሳን እዩ። እቶም ኣገደስትን መሰረታውያን ክብርታት ዴሞክራስን ዝበሃሉ ንኣብነት ሰናይ ምሕደራ፣ ህዝባዊ ተሳትፎ፣ ኣሳልጦ ብጉዳያት፣ ብቕዓት ኣብ እትነጥፈሉ ዕማማት፣ ግንዛቤ ሓላፍነትን ምስካም ሓላፍነትን፣ ግቡእ ጸብጻብ ናይ እተካይዶ ስራሓት ምቕራብ፣ ምስ ኩነታት ናይ ምልማድ ዓቕሚ፣ ግሉጽነትን ተሓታትነትን፣ ግዝኣተ ሕግን ኣሳታፍነትን ይርከብዎም። ሰናይ ምሕደራ ወትሩ ብክልተ መንጽራት ዝቖመ እዩ። እቲ ቀዳማይ ንግደን ዕዮታትን ከምኡውን ንፖለቲካዊ ተሳትፎ እቶም በበይኖም ተዋሳእቲ እንተላይ ንኣተሓሳስባ፣ ንባህርይን ንቕዲ ኣመራርሓ መራሕትን ዝገልጽ ማሕበረ ፖለቲካውን ሰብኣውን መዳይ ክኸውን እንከሎ፣ እቲ ካልኣይ ድማ ንልምዲ፣ ንምምሕዳራውን ፋይናንስያውን ስርዓታት፣ ንምጽብጻብ ከምኡውን ንመለክዒታትን ገምጋምን ዝገልጽ ቴክኒካዊ መዳይ እዩ። ሓደ መንግስቲ ነቲ ማሕበረ ፖለቲካዊ መዳይ ዝያዳ ዕሽሽ እናበሎ ምስ ዝመጽእ፣ ዝምባለታት ቴክኖክራሲያዊ ቢሮክራሲ እናዓበየ ክመጽእ፣ ወይ ዜጋታት ኣብ ልዕሊ መራሕቶም ኮነ ኣብ ልዕሊ እቲ ድሒሩ ዝትግበር ፖሊሲታት ኣሉታዊ ኣመለኻኽታ ከማዕብሉ የቕስብ። ብኡ ኣቢሉ ኸኣ ውልቀ ምልካዊ ምሕደራን መሪሕነትን ይስዕርር። ሰናይ ምሕደራ ኣብ መንግስቲ ወይ ኣብ መራሕቱ ጥራይ ዝምርኮስ ዘይኮነስ፣ እንተላይ ኣብ ኩሎም እቶም ኣብ መስርሕ ዲሞክራሲያዊ ህንጸትን ልምዓትን ዝሳተፉ ተዋሳእቲ ዝምርኮስ እውን እዩ። ኣብ ስርዓት ሰናይ ምሕደራ እቶም ቀንዲ ተዋሳእቲ እምበኣር፣ እንትርፎ እቲ ማእከላይ መንግስቲ፣ ዞባውያን ዘይተማእከሉ ኣካላት፣ ፖለቲካውያን ሰልፍታት፣ ሲቪካዊ ማሕበረሰብን ብሕታዊ ጽላትን ከምኡውን ዜጋታት ብዓቢኡን እዮም። ኣብ ስርዓት ሰናይ ምሕደራ፣ ተራ በበይኖም ተዋሳእቲ ኣብ ጽሑፋትን ሕግን ብግብርን ብዘይወራረስ ሚዛናዊ መንገድን ይቕመጥ። ውሳኔ ኣብ ምሃብ ድሌታቶም እተፈላለዩ ተዋሳእቲ ይንጸር። መራሕቲ ንስልጣኖም ኣብ መዓልኡ ኣብ ዘውዕልሉ እዋን፣ ንከም መሰረታውያን ክብርታት ዴሞክራሲ ኣብ ግምት ምእታው፣ ንተጻራሪ ርእይቶታትን ካልኦትን ክብሪ ምሃብ፣ ንትግባረ ሕግታትን ሕጋጋትን ኣብ ግምት ምእታው፣ ምክእኣል፣ ንዝርርብ ዝኸውን ዓቕምን ጥዑይ ኣእምሮን ምህላው፣ ምምይያጥ፣ ጎነጽ ዘይምጥቃም ብዝኣመሰሉ ዴሞክራሲያዊ ባህሪን ዴሞክራሲያዊ መሪሕነትን ይልለዩ። ቅድሚ ዝኣገረ ግና፣ ዜጋታትን ኩሎም ፖለቲካውያን ተዋሳእትን ሓሳባቶም ብናጽነት ክገልጹ፣ ኣብ መስርሕ ምሕላፍ ውሳኔ ክሳተፉን እቶም ዝመረጽዎም ሓለፍቲ ንስልጣኖም ኣብ ግቡእ መዓላኡ የውዕልዎ ምህላዎም ክቆጻጸሩን ይተባብዑ። ኣብ መንጎ እዞም ክልተ ደንበታት፣ ሰበ ስልጣንን መንግስትን እቶም ካልኦት ጉጅለታትን ዝህሉ መቆጻጸሪ ኣገባባት ወትሩ ብጽፈትን ብግሉጽነትን ይዓዪ። መስመራት ሓበሬታን ርክባትን ኩሉ ግዜ ዋሕዙ ዘየቋርጽን ስሉጥን ይኸውን። ኩሎም ዜጋታትን ማሕበራዊ ጉጅለታትን፣ ሰብኣይን ሰበይትን፣ ቆልዓን ዓብይን፣ ውሑዳን ኮነ ብዙሓን፣ ብዘይ ዝኾነ ይኹን ፍርሒ፣ ብመሰልን ናጽነትን ተመኻኺሮም ብምትሕብባርን ልዝብን ዝሳተፉሉ ወግዓውን ዘይወግዓውን መዋቕራት ተሳትፎ ኣለዎ። ብመንጽር እዞም ዝተጠቕሱ መለክዒታት ሰናይ ምሕደራ፣ ኤርትራና ንዝሓለፈ 24 ዓመታት ኣብ ጎዳና መስርሕ ህንጸት ዴሞክራሲ ክትምርሽ ኣይከኣለትን ዘላ። ኣብ ኤርትራ ዝርከብ መሪሕነት መግለጺ ሰናይ ወይ ዴሞክራሲያዊ ምሕደራ ዘይኮነስ፣ ስለ ጽምኢ ስልጣን ሓደ ሰብ ዘገልግል ውልቀ ምልክን ኣምባገነናውን መሪሕነት እዩ። ኤርትራ ዜጋታታ ዴሞክራሲያዊ ለውጢ ዘምጽእሉ ኣተሓሳስባ ከንግሱን ፖለቲካዊ ተሳትፎኦም ከዕዙን ዝጽዕት መሪሕነት ኣይተዓደለትን። መሰረታዊ ክብርታት ኩሎም ዜጋታት ዘውሕስ ትካላት ፍትሒ ብፍላጥ ተዳኺሙ ይርከብ። ዜጋታት ብማዕረ ተጠቀምቲ ጸጋታት እዛ ሃገር ምእንቲ ከይኮኑ ይደሃኹን ይግብሩን ኣለዉ። ኣብ ውሽጢ ኤርትራን ኣብ ደገን ዝርከብ ዜጋ ኣንጻር ዓማጽን ኢሰብኣዊ ምሕደራን ብሓድነት ድምጹ ከየስምዕ ንምዕንቃፍ መራሕቲ ሃገር ዝከኣሎም ይገብሩ ኣለዉ። ኣብ ዝሓለፈ 24 ዓመታት ፖለቲካውን ሰብኣውን ሕቶታት ዘልዓሉ ዜጋታት ብጎነጽ ክዕፈኑን ክሽረቡን ጸኒሖም ኣለዉ። ዝርርብን ልዝባትን ከምኡውን ናጻ ህይወት ማሕበረሰብ ኣብ መሪሕነት ኤርትራ ቦታ የብሉን። ንዜጋታት ዘሳትፍ ሓቀኛ ፖለቲካዊ ምርጫ ክሳብ ለይቲ ሎሚ ኣይተኻየደን ዘሎ። ስሉጥን ብቑዕን ኣገልግሎት ዝህባ መንግስታውያን ትካላት የለዋን። እተን ዝርካበን ትካላት መንግስቲ እውን እንተኾና፣ ብቕዓተንን ኣሰራርሐአንን ካብ ግዜ ናብ ግዜ እናንቆልቆለ እዩ ዝኸይድ ዘሎ። ብዙሓት ካብቶም ኣብ ወሰንቲ ጽፍሕታት ዝምደቡ ሓለፍቲ፣ ንድሌታት ምልካዊ ፕረዚደንት ህግደፍ ጥራይ ክፍጽሙን ብመምዘኒ ተማእዛዝነት ስለ ዝምዘዙ፣ ስለ ፖለቲካውን ውልቃውን ረብሓታት መዝነቶም ንዘሰክሞም ሓላፍነት ዘንጊዖም፣ ዜግነታዊ ግዴታኦም ኣይፍጽሙን ዘለዉ። ካቢነ ሚኒስትራትን ኩለን ትካላት መንግስትን ዓመታዊ ጸብጻበን ብግሉጽ ናብ ህዝቢ ኣየቕርባን። ጸብጻብ ናይቲ ኣብ ቃሕ ዝበሎ ግዜ ዝእከብን ዝዝሕትልን ካቢነ ሚኒስትራት ተኾሓሒሉን ተወቓቒቡን ክቐርብ እምበር፣ ተሓታትነትን ግሉጽነትን ብዘለዎ መንገዲ ናብ ህዝቢ ቀሪቡ ኣይፈልጥን። ክሳብ ሕጂ ኸኣ ዓመታዊ ሃገራዊ ባጀት መንግስትን ሚኒስትርታትን ብወግዒ ተሓቢሩ ኣይፈልጥን እዩ። ገምጋም ብቕዓት ኣሰራርሓ ነፍሲ ወከፍ ትካል እውን ንህዝቢ ኣይግለጽን። ስርዓት ኢሳያስ ግዝኣተ ሕጊ ከይሰፍን ንትካላት ፍትሒ ስለ ዘልመሶ፣ ብኣባላት ሃገራዊ ድሕነት ከምኡውን ብወተሃደራውያን ፖለቲከኛታትን ሓለፍቲ መንግስቲ ተዓፊኖም ምስ ተጨወዩ፣ ደሃዮም ዘይፍለጥ ዜጋታት ማእለያ የብሎምን። እቶም ንሓደ መንግስቲ ከም መንግስቲ ዘየቕምዎ ሰለስተ ኣካላት፣ ሓጋጊ፣ ፈጻምን ፈራድን ኣካላት፣ ኣብ ኤርትራ ደረት ስልጣኖም ኣይፍለጥን ጥራይ ዘይኮነስ፣ ፈጺሙ ለሚሱ እዩ። መንግስቲ ኤርትራ ንፖለቲካውያን ሰልፍታትን ሲቪካዊ ማሕበራትን ከም ዘይጻወር ብወግዒ ኣፍሊጡ እዩ። ብሰንኪ እቲ ብዊንታ ፕረዚደንት ህግደፍ ኣብ ጸጽባሕ ዝለዋወጥ ሕጋጋት፣ ንወፍሪ ዝምችእ ሃዋህው ክሳብ ሎሚ ስለ ዘይተደላደለ፣ ብሕታዊ ጽላት ክስስን ኣይተራእየን። ዝኾነ ዝጸድቕ ውሳኔ ካብ ላዕሊ ንታሕቲ እምበር፣ ንድሌታት ኩሎም እቶም እተፈላለዩ ተዋሳእቲ ዘንጸባርቕ ኣይኮነን። ርእይቶ ካልኦት ዝቕበልን ሕግታትን ሕጋጋትን ዘተግብር ጥዑይ ኩነተ ኣእምሮ የለን። ዜጋታት ብመሰልን ብናጽነትን ብዘይ ዝኾነ ፍርሒ ዝዋስኡላ ብሰናይ ምሕደራ እትልለ ኤርትራ ንምፍጣር ገና ዓብዪ ዕማም ይጽበየና ኣሎ። ፖለቲካዊ ትምህርቲ፣ እዞም መሰረታውያን ክብርታትን ካልኦትን ከኣ ዴሞክራሲያዊ ባእታታትን ትካላዊ መልክዕን ሒዞም ኣብ ኣእምሮ ዜጋታት ክሰርጹ ዘገልግል ስሉጥ ኣገባብ እዩ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ዴሞክራሲያዊ ምሕደራ ብዝብል ኣርእስቲ ብናጽነት እምነቱ ዝቐረበ ጽሑፍ እዚ ክትከታተሉ ዝጸናሕኩም እዩ ነይሩ። ሰናይ ምስ ኩልና። ዝኸበርኩም ሰማዕትና፣ ከመይ ትቕንዩ? ኣብ ዝሓለፈ መደብና ምስ ኣቶ ኤልያስ ሃብተስላሴ ዝተገብረ ክልተ ተኸታታሊ ቃለ መሕትት ኣቕሪብናልኩም ነርና። ሎሚ ሳልሳይን ናይ መወዳእታን ክፋሉ ክቐርብ እዩ። ክትከታተሉና ንዕድም። ሕራይ፣ መቸም ሽግርናን ጸገማትናን ብዙሕ እንዲ፣ ብዙሕ ስለ ዝኾነ ኸዓ ብዙሕ ክንዛረብ ኢና። ሓደ ካብቲ ዝዓበየ ጸገማት ዘለና ኣብዚ እዋን እዚ ስደትን ፍልሰትን ናይ መንእሰያትና ካብ ሃገር እዩ። ሓንቲ ሃገር ብዘይ መንእሰያት ትርጉም ከም ዘይብላ ዝኾነ መጽናዕቲ ዘረጋግጾ እዩ። ስለዚ እዚ ስደትን ፍልሰትን ናይ መንእሰያት ካብ ምንታይ እዩ ዝብገስ ክንብል ኣይንኽእል ኢና፣ ርዱእ ይመስለኒ። እሞ ኣብቲ ዝኸድዎ ጉዕዞ፣ ኣብቲ ዝዓለብዎ ምድሪ እዞም መንእሰያት እዚኣቶም ከመይ ገይሮም ነቲ ዝገጥሞም ብድሆታት ክገጥምዎ ኣለዎም ወይ ነቲ ቻሌንጅስ ክምክትዎ ኣለዎም ትብል? እንታይ እዩ ብዛዕባ ስደት ክለዓል ከሎ ንዓኻ መጀመርያ ዝመጸካ ኣብ ሓንጎልካ፣ ካብ ተመኩሮኻ ኣብ ስደት እውን ስለ ዝነበርካ ማለት እዩ። እስከ ነዚ ናይ ቀደም ጀነሬሽን ናይ ሕጂ ጀነሬሽን ናይ ስደት ታሪኽ ኣብ ግምት ብምእታው ንገረኒ። እቲ ናተይ ዕድመ ወይ ናተይ ፒርስ ዝበሃሉ ክንስደት ከለና ቅድም ቀዳድም ብዕድመ ደፊእና፣ ብትምህርቲ ደፊእና፣ ገለና ናብ ስራሕ ተዋፊርና፣ ተመክሮ ጥሪና ዝኸድና ኢና። ብመጠኑሲ ንህይወት ከማን ጥዒምናያን ፈቲንናያን ኢና። እዚ ሕጂ ዝስደት ዘሎ ገና ዕሸል ካብ ሕቑፊ ኣዲኡ ወፂኡ ኣብ ሕቑፊ ናይ ህግደፍ፣ ኣብ ሳዋ፣ ካብ ሳዋ ወፂኡ ኣብ ድፋዕ፣ ካብ ድፋዕ ሃዲሙ ወፂኡ ኣብ ገልታዕታዕ ክንደይ ዝነበረ ምንም ህይወት ዘይፈልጥ እዩ። ስለዚ ተፈላለየ እቲ ናህና ተመክሮ ፍልይ ዝበለ እዩ። እዚ ናይዞም ሕጂ መንእሰያት ዝስደድ ዘሎ ከዓ ኣዝዩ ደሕዝን ዘሰክፍ ንኩነታት እዩ። ምክንያቱ ንኣሽቱ እዮም፣ ተመክሮ የብሎምኒ። እቲ ንሕና ዝቐሰምናዮ ባህላዊ ሃብቲ እውን ኣይረኸቡን። ምክንያቱ እቲ ሕብረተሰብ ተባታቲኑ፣ ንሕና እኮ ኣብ ሓደ ምዉቕ ቤተሰብ፣ ኣብ ሓደ ርጉእ ዝኾነ ማሕበረሰብ ኢና ዓቢና። እዚ ንርእሱ ሓደ ሃብቲ ይትበካ፣ ንዝኾነ ይኹን ሽግር ክትፃወሮ እውን ሓደ ድጋፍ ዝህበካ እዩ። እዚኣቶም ተመክሮ የብሎም፣ ገለ የብሎም፣ ሕብረተሰብ እውን ዝሃቦም ነገር የለን። ካብ ዝወፅኦም እዮም ዝኸዱ ዘለዉ። ሓንቲ ደላቶም እታ ናቶም ድፍረትን እታ ናቶም ታሽነ። ስለዚ ብዙሕ ሽግራት ከጋጥሞም እዩ። ኣብዚ ምእላይ ዘድልዮ ምናልባት እቶም ቀዲምና ኣብ ስደት ዝጸናሕና ንኹሉ ነገር ንርዳእ፣ ምስቶም ዝዕቅቡ ሃገራት ወይ ከዓ ሆስት ካንትሪስ ኮንካ ኣብኡ ኣለዉ ብዙሓት ማሕበራት ይኹና ትካላት እንዳተሓባበርካ መጀመርያ ሳይኮሎጂካል ጸገማታቶም ዝሓለፍዎ ተረዲእካ ንዕኡ መደበሲ ክትምህዝ ኣለካ። ምክንያቱ ገሊኦም ክንደይ ግፍዕታት በፂሕዎም እዩ። ደቂ ኣንስትዮን ደቂ ተባዕትዮን ክንደይ ናይ ፆታዊ ምብስባስ በፂሕዎም እዩ። ብዙሕ ነገራት ማህሰይቲ ስለ ዝበፅሖም ነዚ ተረዲእካ ቅድም ኣብ ዝኾነ ይኹን ምንቅስቃስ ቅድሚ ናይ ምስላፍ ምሕሳብካ ነዚኦም እንታይ እንታይ እዩ ትሽግሮም እሞ ዝሓለፍዎ ከመይ ጌርና ኸ ንዋሳእ ነቲ ሽግሮም ተረዲእና ኣብ ምሕዋዮም ተራ ክንፃወት እያ ተቐዳመይቲ። ወይ እቲ መንእሰይ ኣይተወደበን፣ ምሰይ የብልናን ገለ ምባል ንርእሱ እቲ መንእሰይ ብምንታይ ሓሊፉ እዩ? ስምብራቱ ሓውዩሉ ድዩ? ቅድም ቀዳድም ክንደይ ማህሰይቲ በፂሕዎ ኣብቲ ሚሊተሪ ሰርቪስ ዝበሃል ኣገልግሎት ኣብ ክንደይ እቲ ንሰምዖ ብዙሕ እዩ። እተን ደቂ ኣንስትዮ ብሕልፊ ሴክሹዋል ስሌቭ ኮይነን ናይ ብዙሓት ሚሊተሪ ጀነራላት ዋላ ኮሎኔላት ካብኡ ወፂአን እውን ኣብቲ ስደት ዝኸዳልዋ እውን ክንደይ ሓሊፈን ዝመፃ ነዚኣተን ንምንታይ ኣብቲ ተቃውሞ ደንበ ተሰለፋን ኢልካ ክትሓሚ ኣነ ሓጢኣት ኮይኑ ዝረኣየኒ። ምክንያቱ ነቲ ዝሓለፍኦ ገና ዝሓወየ ስምብራተን ከመይ ጌርና ተፈዊሰን ሂውማን ቢንግ ክኾና። ደቂ ሰብ ይኾና። ቅድሚ ፖለቲካዊ ሰብ ምዃነን ከም ደቂ ሰብ ክንርእየን ኣለና። ፖለቲካል ኣኒማል ትኸውን እኮ ድሕሪ ሰብ ምዃንካ እዩ። ድሕሪኡ ኣለሊኻ እዝን እዝን ንዓይ ጠቕመና። እዚአን ግን እኮ ገና ኣይሓወያን ዘለዋ ከም ሰብ። ስለዚ ኣብኡ እዚ እዩ ንዓይ ጠመተ ከድልዮ ዝብሎ ኣነ። እዚ ቀዳማይ ዕማምና ነዚኦም ከመይ ጌርና ከም ዝፍወሱ ካብቲ ሽግሮም ከም ዝሓውዩ ክንገብር ኣለና ዝብል እዩ እምበር፣ ቀስ ኢሎም ናብርኦም እንታይ ምስ ገበሩ እናጣጥሕ ምስ ከዱ ክምለሱ እዮም። ኣብቲ ደንበ ምምላሶም ኣይተርፎምን እዩ። ምክንያቱ ስደት እውን ከቢድ ስለ ዝኾነ፣ እቲ ምሬት ናይ ስደት እውን ናባና ገጹ ከጠምቶም እዩ። ግን ክሳብ ሽዑ ክንዋሳእ ዘለና ናታቶም ናይ ሽግራቶም ኣብ ምእላይን ኣብ ምፍዋስን እዩ እቲ ቀዳማይ ዕማም ኢለ እየ ዝኣምን። እወ፣ እዞም መንእሰያት እዚኣቶም ብዝተፈላለየ ምኽንያት እዮም ዝወፁ ዘለዉ። መውፂኦም ሓደ እዩ ንብል፣ እቲ ኣብ ኤርትራ ዘሎ ህይወት ስለ ዘይጠዓሞም። ምስ ወፁ እውን ገሊኦም ወፂኦም ነቲ ስርዓት ዝድግፉ እውን ኣለዉ። መውፅኢና ምኽንያት ቁጠባ እዩ እምበር ስርዓት ዝገበረና የብሉን ዝብል ርእይቶ ዘለዎም መንእሰያት እውን ኣለዉ። ግን እምነቶም፣ ኣረኣእዮም፣ መርገፂኦም ብዘየገድስ፣ ከም ዜጋታት ናይ ኤርትራ፣ ከም ዜጋታት ናይ ሓንቲ ሃገር ኣብ ስደት ዝውሕዙ ዘለዉ ዜጋታት ኣብ ዝዓለብዎ ምድሪ ካብ ግዳም ሓገዝ ክረኽቡ ጽቡቕ እዩ። ከም ዝበልካዮ ካብተን ሆስት ካንትሪስ ድዩ ዋላ ካብቲ ኣብ ስደት ዝጸንሐ ኤርትራዊ ዜጋ፣ ባዕላቶም ከነብሶም ከም ዜጋታት፣ ከም መንእሰያት ኣብ ጉዕዞ ስደቶም ንዝገጠሞም ብድሆ ንኽገጥሙ ሓንጎሎም ብኸመይ ክቕርቡ ኣለዎም? እንታይ እዮም ክገብሩ ዘለዎም ፈለማ? ቅድም እታ ቅድም ዝበልካያ፣ ኣነ እቶም ንስርዓት ንድግፍ ኢና ዝብሉ ሓደ ሓደ ኣብ ሆላንድ፣ ኣብ በዓል ጀርመን ከይደ ዝረኸብኮም መንእሰያት ክሓቶም ከለኹ፣ ንምንታይ ኢኹም እዚ ኩሉ ሽግር ሓሊፍኩም መጺኹምሲ፣ ኣብ ኤርትራ በጺሕኩም፣ ኣስመራ በጺሕኩም መጺኹም ኢለ ሓት። ዳንገ በልካና ማለት፣ ቤተሰብና ኣለና ገለ እምበር፣ ንሕና እኮ ንፈልጦ ኢና። ዋ፣ እሱ ደኣ እቲ ስርዓት እሞ፣ ሕጂ ናይ ሽወደን፣ ናይ ሆላንድ ወረቐት ሒዝኩም ደኣ ኣብኡ ምኻድ ደኣ እሞ ነቲ ስርዓት ምድጋፍ ደይኮነን ክትብሎም ከለኻ፣ ትህቡኻ መልሲ ንድግፎ ነቲ ስርዓት ኣይኮነን። ብሓደ ወገን ሃረርታ ኣለዎም ናይቲ ሃገር፣ ናይቲ ስድራ ቤት፣ ናይቶም መሓዙቶም፣ መተዓብይቶም፣ ደቂ ገዛውቶም። ገና እውን ከምቲ ዝበልክዎ ብምዕባለ ስለ ዝተሃስዩ፣ ከም ሲቲዝን ናይቲ ሃገርሲ ዝኣክል ብቑዕ ትምህርቲ፣ ዝኣክል ብቑዕ ተመክሮ፣ ሓልዮት ናይ ቤተሰብ ስለ ዘይረኸቡ፣ እዚ እውን ከም ይስሕቦም እዩ። ኣብቲ ዝነብሩሉ ሃገር ከኣ ስደት ከም ትፈልጦ ቀሊል ኣይኮነን። ነቲ ምሬቶም ኣብ ስራሕ እንዳ ከኣ ቀሊል ስራሕ ኣይኮነን ዝሰርሕዎ። ናይ ማንዋል እዩ ስራሕ መብዝሕትኡ። እዚ ሰሪሖም ግን ኣብ ዓመት ኣትሊስት ዕረፍቲ ክትኮን ከላ ዓዲ ከይዶም እተንፍሱ እታ ዝነበርዋ። ስለዚ ብኸምኡ ክንሪኦ ኣለና እምበር ነቲ ስርዓት ደጊፎም ኣይኮኑን። ግን ነቲ ስርዓት ከም ደገፉ ክመስሉ ክረኣዩ ኣለዎም፣ ምኽንያቱ ንኽኣትዉ ዓዲ። ንዓይ ከምኣ ኮይና እያ ትረኣየኒ እምበር፣ እዚኣቶም ክንደይ ተገፊዖም በቶም ጀነራላትን ገለመለን ነቲ ዝሓለፍዎ ሽግር ረሲዖም ማለት ኣይብሎምን እየ። ግን እንታይ ኢና ንብሎ፣ ናይ መንበሪ ምህዞ እዩ፣ ናይ ሳርቫይቫል ሕቶ እዩ። ስለዚ ብኡ ምኻዶም፣ ከምቲ ዝበልኩኻ፣ ንስርዓት ደጊፎም ዘይኮነ፣ እቲ ነበሮም ሃረርታ፣ ኣብ ርእሲኡ ኸኣ ኣብ ስደት ቀሊል ኣይኮነን። ስለዚ ናፍቖት ኣሎ፣ ገለ ኣሎ፣ ብኡታት ንርኣዮ። እቲ ትብሎ ዘለኻ ክሓልፉ ከለዉ ብዙሕ ኣጓኒፍዎም እሞ ኣብቲ ነቲ ብድሆታት ከመይ ገጥምዎ ዝብል ክሪኦም ከለኹ ኣነ ብዘይመጠን ንፋዓት እዮም። ሕጂ ምሳሌ ኣብዚ ኬንያ ወይ ኣብ ሱዳን ኣብዚ ዝመፁ ዝሪእዎም ሓደ ዘስተውዓልኩሎም ካብቶም ቀሎም ዝስደዱ እታ ናይ ሳዋ ሓንቲ ጥቕሚ ዝርኤኹላ ናይ ስራሕ መንፈስ ፈጢሩሎም እዩ። ኣይንዕቁን እዮም። ኣብቲ ሳዋ ብዙሕ ነገር ስለ ዝሰርሑ ኣይንዕቁን እዮም። ኣብ መንደቕ ዝሰርሑ፣ ኣብ ገለ ዝሰርሑ፣ ኣብ ገለ ብዙሕቶም ሓደ ክልተ ኣለዉ። ብናይ ሪሚታንስ ናይ ዝሰድሎም ካብ ቤተሰብ ዝነብሩ ዝተባላሸው እምበር መብዝሕትኡ ሓርኮትኮት ኢሉ ዝሰርሕ እዩ። ዝኾነ ስራሕ ዝሰርሑ፣ ኣብ ሬስቶራንት ዝሰርሑ፣ ኣብ መንደቕ ዝሰርሑ፣ ኣብ ገለ ዝሰርሑ። ስለዚ ብኡ ክትሪኦም ከለኻ፣ ኢንፋክት ነቲ ዘጋጥሞም ሽግራት ንኽብድህዎ ብዙሕ ቅሩባት ኮይኖም እዮም ዝረኣዩኒ። እወ፣ ንዓይ ሓንቲ ጥቕሚ እታ ሳዋ ዘሕለፍዋ ከባድ መራር ተመክሮ፣ ሓደ ነገር ኣጥርዮም መፂኦም ዝብሎም ናይ ስራሕ ቅሩብነት፣ ደይ ምንዓቕ። ናይ ቀደም ዝነበርና ዋላ ሻምናይ ክፍሊ ወዲኡ ጸሓፋይ ክኸውን እዩ ዝደሊ። እዚኦም ግን ዝኾነ ይኹን ስራሕ ረኺቦም ሰሪሖም፣ ካልእ ከኣ ኩሎም ከኣ ንስድራ ቤት ሰድዮም። ሓደ እቲ ኣትሊስት ኔትወርክ ኣይበተኽዎን ኢልካ ተስፋ ትገብር። ኩሎም ሰሪሖምሲ ንስድራ ሓግዙ እዮም። እዚ ንርእሱ ሓደ ፖዘቲቭ ነገር ገይረ እየ ዝሪኦ። ሕራይ፣ ናጽነት መጺኡ 24 ዓመት ኮይኑ፣ እዚ ኩሉ ሽግር ኣጋጢሙና ኣሎ። ጽባሕ ኢሳያስ ውዒሉ ሓዲሩ እንተ ብሰብ እንተ ብዝግሄር ክኸይድ እዩ፣ ምኻዱ ይተርፎን እዩ። በዚ ሕጂ እስኻ ትሪኦ ዘለኻ ክውንነት ካብ ዕድሜኻ፣ ማለት ካብቲ ዕድሜኻን ክሳብ እዚ ሕጂ ዘለናዮ ጉዕዞን ነቲ እንሕበነሉ ኤርትራዊ ባህሊ፣ ያታና፣ ክብርታትና እንብሎ ኣብ ኤርትራዊ ባህሊ መሰረት ናይ ህላዌና ኢልና እንኣምነሉ ኣብዚ እዋን እዚ ክትግምግሞ እንከለኻሲ ካብቲ ዝነበርካዮ ክሳብ ኣብዚ ባህሊ ብነብሱ ተቐያሪ እንድዩ፣ ዳይናሚክስ እዩ፣ ምስ ኩነታት ምስ ምዕባለ ዝኸይድ ዝልወጥ እዩ። ግን ኣብ ሃገርና ዘሎ ኩነታት ከመይ ከ ተጓዒዙ ኣሎ? ባህላዊ ክብርታትናስ ኣለዉ ድዮም ኣብ ቦትኦም? ማዕረ ክንደይ ሳርቫይቭ ጌርና ኣለና እቲ ባህልታት? ጽባሕ ንግሆ እዞም ባህልታት እዚኣቶም ናብ ዝነበርዎ ክንመልሶም ወይ ከነሐድሶም እንታይ ጻዕሪ ከድልየና እዩ? ከመይ ትሪኦ ብዛዕባ ንባህሊ ዝምልከት? ወይ መቸም መሰረት ናይ ባህሊ ቤተሰብ እያ። ካብኡ እዩ ዝነቅል። ሓደ ውልቀ ሰብ መጀመርያ ናቱ ኢንተረስት፣ እቲ ውልቀ ሰብ ከኣ ኣብ ሓደ ቤተሰብ እዩ ዝውለድ። እቲ ቤተሰባት ተራኺቡ ከኣ ኮሚኒቲ ይፈጥር። ስለዚ እታ ቤተሰብ እንታይ ሽግር የጋጥማ ኣሎ ዝብል ሕቶ ክንሓትት ኣለና። እታ ቤተሰብ እንድሕሪ ቁም ዝኾነ ወይ ስቴብል ዝኾነ ናብራ ደይሃልይዋ፣ እቲ ዝነበራ ተራ ኣብ ባህሊ ምዕቃብን ኣብ ባህሊ ምምዕባልን ኣብ ቆልዑ ምኹስኳስን ተራ ክትጻወት የሸግር ኣሎ። እዚ ስለ ዘሸግር ዘሎ ካብታ ቤተሰብ ስለ ትነቅል፣ ምኽንያቱ ነፍሲ ወከፍና ካብ ኣዴታትናን ካብቶም ጎረባብቲ ኢና ንምሃር። ካብ ቋንቋ ጀሚርካ ክሳብ ባህሊ ጀሚርካ ክሳብ እተባህለ እንዳተባህለ ዋላ እቲ ሕንቅል ሕንቅሊተይ እንዳላ ዝነግራና ዝነበራ ካብኡ እዩ ዝጅምር። ድሕሪኡ ካብኡ ከይድካ ከዓ ኣብ ቤተክርስትያን ድዩ ኣብ መስጊድ ቁርኣን ክትመሃር ዲኻ ዋላ ዳዊት ክትመሃር ከኣ ካብኡ ከኣ እንዳገስገስካ። ስለዚ ከምኡ ከም ሰንሰለት እንዳተሓዘ ዝኸደ እታ ስሞለስት ዩኒት ሃውስሆልድ እንድሕሪ እታ ቤተሰብ እንድሕሪ ደይቀደዋ እቲ ካልእ እውን ምስኣ ተተሓሒዙ ዝኸይድ ንዓበየ ዝኸይድ ኮሚኒቲ ድዩ ገለመለ ክቐድዎ ይክእልን እዩ። ስለዚ ኣብዚ እዋን እዚ ቤተሰብና ተበታቲኑ እዩ ዘሎ። ሓደ ዓቢ ሰብኣይ ኣብ ኣሜሪካ ረኺበዮም፣ ኣብ እንዳ ጓሎም ኮፍ ኢልና ከነዕልል ከለና፣ ካብ ኣሜሪካ መጺ ከምዚ ኢሎምኒ፣ ካብ መዓስ መጺኹም? ወዲ 80ን ገለን ዓመት ኮኑ እዮም። ኣነ ኣብዚ ቀረባ ግዜ መጺ። ከመይ ኣላ ዓዲ ኢለዮም። ዋእ፣ ዓዲ ደኣ እንታይ መቸም ካብ ገጠር እዮም መጺኦም፣ በዚ ድዮም በዛን እዮም መስለኒ። ዋእ፣ እንታይ ክንህሉ? ሬሳ እኳ መቓብር ዘኳዓተና መንእሰይ የለን። ካብ ዓዲ ዓዲ በጃኻትኩም ሓጉዙና እንዳልና ኢና ንቐብር ኢሎም። ከመይ ተልኩ ኩሉስ መንእሰይ የለን። ኣብ ኣገልግሎትን ኣብ ገለን ስለ ዘሎ፣ ገሊኡ ኸኣ ጠፊኡ ከይዱስ የብልናን። ኣረጊትን ቆልዓ ሰበይትን ተሪፍና ኢሎም። እዚ ንርእሱ መግለጺ ናይ ሓደ ሕብረተሰብ። ሓደ ሕብረተሰብ ኮምፖዚሽኑ ካብ ሕጻን ክሳብ ዓበይቲ፣ ሽማግለ፣ መንእሰይ፣ ጎበዝ፣ ገለ ጎርዞ ጓል ከምዚ እዩ። እዚ እንድሕር ደየልዩ፣ እቲ ባህሊ ክህሉ ይክእል እዩ። ስለዚ ባህልና ይጠፍእ ኣሎ። ክንደይ ዓመት እዩ ክጸንሕ? እቲ መንእሰይ ከኣ ባህሊ ከይተወራረሰ ጠፍእ ኣሎ፣ ይወጽእ ኣሎ። ንሕና ከኣ እቶም ምናልባት ቁሩብ ካብ ኣቦታትናን ካብ ኣያታትና ዝረኸብናዮ ባህሊ ከነወራርስ ዕድል ስለ ዘይረኸብና ኣብ ከምዚ ኩነታት ንርከብ። ስለዚ ዓቢ ሓላፍነት ኣለና። እቶም ኣብ ስደት ዘለና እሞ ቁሩብ ናይ ባህላዊ ተመክሮታትን ቁሩብ ኣምርን ዘለና፣ ነዚ ዓቂብና ነቲ መንእሰይ ዝተርፍ ሓደ ንጉዕዝኡ ዝጠቕሞ ነገራት ገዲፍና ክንከይድ፣ እዚ ኣነ ዓቢ ምሕጽንታ እዩ ዘሎ። ሕራይ፣ ናይ መወዳእታ ኣብ ሶማል ርኢኻዮ፣ ኣብ ሶማል እውን ሰሪሕካ ድሕሪ ውድቀት ስያድ ባረ ዘጋጠመ ኩነታት፣ ነዚ ብኸመይ ክንሰግሮ ንኽእል? ምኽንያቱ ፖስት ኢሳያስ እንታይ ይረኣየካ ኣብ ኤርትራ? ብድሆታት ድሕሪ ለውጢ ንኽንገጥሞስ ማዕረ ክንደይ ክንቅረብ ኣለና? ብዙሕ ሰብ ኢሳያስ እንድሕር ከይዱስ ኩሉ ነገር ቀሊል ኮይኑ ዝስምዖ ኣሎ። ስርዓት እንድሕር ከይዱ በቃ ድሕሪኡ እሱ እዩ ጸገምና፣ ንዕኡ ኣሊና ሽግርና ንፈትሕ ኢና እዩ ይብል እሞ፣ ማዕረ ክንዲኡ ቀሊል ድዩ? እቲ ብድሆስ ማዕረ ክንደይ ከቢድ እዩ? እቲ ብድሆና ከቢድ እዩ። ምኽንያቱ ዝኾነ ስርዓት ክወድቕ ከሎ ዝትክኦ ስርዓት ተቐሪቡ ተዘይጸኒሑ ኣብ ሽግር እዩ ክኣቱ። እዚ ተመክሮ ቅድም ቅድሚ ሶማል ምእታወይ ናይ ኢትዮጵያ ተመክሮ ደርግ ከመይ ኢሉ መጺኡ ክዛረብ። መብዝሕትኡ እቲ ለውጢ ዝቃለስ ዝነበረ መንእሰይ ተምሃሮ ገሌና ወይ ከዓ ገሌና ከዓ ቁሩብ ኣብ ቤት ትምህርቲ ዝነበርና እሞ ብሶሻሊስት ረኣያ ቁሩብ ንጽሎ ዝነበርና ኢና። እቲ መሬት ላራሱ ወይ ከዓ መሬት ንሓራሲኡ ዝብል ለውጢ ክመጽእ ኣለዎ፣ እዚ ሃፀያዊ መንግስቲ ሃይለ ስላሴ ከልግስ ኣለዎ ዝብል ጭርሖታት ነይሩ። ነዚ ጭርሖታት እንዳኸደ እንዳኸደ እቲ ስርዓት ናይ ሃይለ ስላሴ ነቕነቕ ኣብ ዝበለሉ እዋን ብዙሕ ፈተነታት ተገይሩ። ሃጓፍ ከም ዘሎ ምስ ረኣዩ ገሊኦም ክፍልታት ናይቲ ወተሃደር ፈቲኖም ፈቲኖም ቻለንጅ ዝገብሮም ስለ ዘይረኸቡ ሚኒስተራት ሪዛይን ክገብሩ እቲ ካልእ ክገብር ባዕሎም ህርጉ ኢሎም ኣትዮሙ። ምኽንያቱ እቲ ንለውጢ ዝዋሳእ ዝነበረ መንእሰይ ተምሃራይ ውድብ ዝኾነ ሓይሊ ስለ ዘይነበሮ ነቲ ብጻምኡን ብቓልሱን ዘምጽኦ ዓወት ክጭብጥ ኣይከኣለን። ምኽንያቱ ተቐሪቡ ዝጸንሐ ውድብ ዝኾነ ሓይሊ ወተሃደር ጥራሕ እዩ ነይሩ። እቲ ወተሃደር ኣትዩ ነቲ ብመንእሰያትን ብተምሃሮን ዝመጸ መኽሰባት ክምንዝዖ ክኢሉ እዩ። ሕጂ እውን ናህና እንተኾነ፣ እንተ ደኣ ውድብ ዝኾነ ሓይሊ ክትክእ ዝኽእል እሞ ኣማራጺ ክኸውን ትኽእል ነቲ ህዝቢ ተቐሪቡ ዘይጸኒሑ፣ ኣብ ከምኡ ሓደጋታት ክንኣቱ ንኽእል ኢና። ናይ ሶማል እንተተመሊስና፣ እንድዒ ኣነ ንርእሰይ ብዙሓት ከምኡ ሰጉ እዮም፣ ሶማል ክንከውን ኢና፣ ከም ሶማል ንኸውን ኮይኑ ይስምዓኒ እዩ። ምኽንያቱ ሶማል ዝመጽዎ ነጻነት ብሓጺር እዩ። ሶማል ዩዝ ሊግ ትበሃል ነይራ ኣብ 1950s ገለ 40s ዝመጸት፣ ኣብ ሶማሊላንድ ከኣ ከምኡ ነይራ። እዚኣተን ብዙሕ ተመክሮታት ናይ ቃልሲ ኣየሕለፋን። ህዝብና እዚ ዋላ ይውሓድ ይብዛሕ ነዊሕ ቃልሲ ዘሕለፎ ብዙሕ ኣብ ስምረት ገጹ ዝደፍኦ ብዙሕ ነገራት ተማሂሩ እዩ። ስለዚ ኣነ እዚ ናይ ምምቕቓል ናይ ሶማል ገጹ መጸና ኢለ ኣይሓስብን እየ። ምናልባት ተስጊኡ እንታይ ኮይኑ እቲ ኣብ ኣርባዓታት ዝነበረ ናይ ሃይማኖታዊ ፍልልያት ይመጽእ ዶ ኣይመጽእን እዩ፣ እዚ ፕሮባብሊ ቆላሕታ ክግበረሉ ዝግብኦ እዩ። ግን ኣነ እቲ ደስግኣኒ እንታይ እዩ፣ ናይ ሲቪልያን ውድባት ሓይለን ኣጣሚረን ነቲ ዝመጽእ ናይ ኢሳያስ ብዝኾነ ይኹን ውድቀት ክርከባ ዝኽእላ ነቲ ስርዓት ስለ ዘየለዋ፣ ክመጽእ ዝኽእል ሓይሊ ካበይ እንተልካ ካብ ወተሃደር እዩ። እቲ ወተሃደር መጺኡ ከምተን ካልኦት ኣብ ኣፍሪቃ ዝኸይድ ከምኡ ድዩ ክኸይድ፣ ናብ ሲቪልያን መንግስቲ ከነሰጋግሮ ኢና ድሕሪ ዓመት፣ ድሕሪ ዓመትን 6 ወርሕን ኢሉ 10 ዓመታት ክጸንዕ ድዩ ከም ናይ ዑመር በሺር? እዚ እዩ እቲ ንዓይ ዘተሓሳስበኒ እምበር፣ ናይ ሶማል ገለ ዓይነት ኩነታት ምምቓል ገለ መጸና ኢለ ናተይ እዩ እዚ። ምናልባት ትራ ኣነ ብጀካ እተን መጀመርያ 13፣ 14 ተቐሚጠላ ስለ ዘይፈልጥ፣ እቲ ሕብረተሰብ እውን ብመጠኑ ብደገ እየ ዝፈልጦ ክብል ይኽእል እየ። ግን ከምቲ ዝሪኦ ነቲ ህዝቢ ኣብ ብዙሕ ተዋሲኤ ዝሪኦን ዘዛርቦን ናይ ሶማል ዓይነት ተመክሮ የጋጥመና ኢለ ኣይኣምንን። ሓደ ሓደ ሽግራት ከጋጥመና እዩ። ናይ ሃይማኖት ድዩ ናይ ገሊኡ ቀበላታት ተቐየሙ፣ ከም በዓል ኩናማ ከም ገለ ናታቶም ጉዳይ እውን ቆላሕታ ሂብና፣ ናይ ዓፋር ናይዞም ደንከልን ናይ ኩናማን ቆላሕታ ክወሃቦ ኣለዎ። ተወፂዖም እዮም፣ ማርጂናላይዝድ ኮይኖም እዮም። ንዕኡ ቆላሕታ ክንህብ ኣለና። መን እዩ ቆላሕታ ትህብ? እዚ ከማን መጽናዕቲ ተገይሩ ተዳልዩ ክጸንሕ ኣለዎ። እንታይ እዩ እቲ ናቶም ጸገማት? ናይ መሬት ሕቶ ድዩ? ናይ ሃይማኖት ሕቶ ድዩ? ናይ ገለ እዚ ተጸኒዑ ነዚ ተቐሪብና ክንጸንሕ ኣለና። እዚ ኸኣ ክቕረብ ዘሎ እቲ ሲቪልያን ኦርጋናይዜሽን እዩ እምበር ናይ ሚሊተሪ ኦርጋናይዜሽን ሚሊተሪ እዩ። ሚሊተሪ እዩ፣ ኣተሓሳስቡ ሚሊተሪ እዩ። ሬጂመንት ድዩ? ከምዚ ዘሎ ይቕጽል። ምናልባት ካብ ኢሳያስ ክመሓየሽ ይኽእል እዩ። ምኽንያቱ ህዝቢ ንክቕበሎ ገለ ለውጥታት ከምጽእ እዩ፣ ዝኾነ ይኹን ናይ ሚሊተሪ ስልጣን ድሕዝ። ስለዚ ኣነ ከም ናይ ሶማል ተመክሮ ኣጋጥመና ኣይብልን። ሞር ከም ናይ ኢትዮጵያ እዩ። ከምቲ ናይ ሃይለ ስላሴ ክወድቕ ከሎ ነዊሕ ዓመታት ዝጸንሐ ንግስነት ስርዓት ምስ ወደቐ ሃጓፍ ተረኺቡ ሚሊተሪ ዝኣተዎ፣ ምናልባት ካብቶም ዘለዉ ጀነራላት ሓደ ካብኣታቶም ነቶም ካልኦት ኣንበርኪኹ ሒዙ ኣብ ስልጣን ኮፍ ኢሉ፣ ደሞክራስያ ክነምጽእ ኢና፣ ቅዋማ መንግስቲ ክነምጽእ ኢና፣ እዚ ዓይነት ኮሚሽን ክነቕውም ኢና፣ ድሕሪ እዚ ክንድዚ ኢሉ ክመጽእ ይኽእል እዩ። ይመጽእ ድዩ ይመጽእኒ ድሕሪኡ ናይ ኩልና ቃልሲ እዩ። ስለዚ እዚ ንኸይመጽእ ከ እተን ኣለና ድብላ ውድባት ነዚ ከጋጥም ዝኽእል ኩነታት ከ ተገንዚበን መጽናዕቲ ገይረን ክገጥምኦ ቅሩባት ድየን? እዚ እዩ እቲ ሕቶ። ሕራይ እሞ የቐንየለይ ኣቶ ኤልያስ ሃብተስላሴ፣ በዛ ኣርእስቲ እዚኣ ኣብዚ ክንዛዝም ቃለ መሕትትና። ኣብ መወዳእታ ክትብሎ ትደሊ ነገር እንተሎ ዕድል ክህበካ። ክብሎ ዝኽእል መደይ ንሳ እያ። እቶም ንለውጢ ንዋሳእ ኢና ንብል ኩልና፣ ብቲ ዝወሓደ ክጥርንፈና ዝኽእል ፕሮግራም፣ ደሞክራሲ ኣብ ምምጻእ፣ ቅዋማዊ መንግስቲ ኣብ ምትካል፣ መሰል ናይ ወዲ ሰብ ዝሕሉ ሓደ ስርዓት ኣብ ምምጻእ፣ ኩሉ ኤርትራዊ ውድባት መሰሉ ተሓልዩሉ ንክዋሳእ ዝኽእል ሓደ ደንበ ፈጢርና፣ ንስርዓት ንልጊስና፣ ሓደ መሰጋገሪ ግዜ ናይ 2 3 ዓመት ጌርና፣ እቲ ዘድሊ ንድፍታት ናይ ቅዋም ድዩ፣ ቅዋም ዘሎ ተመሓይሹ ድዩ፣ ካልእ ድዩ ክቕየር፣ ናይ ምርጫ ሕጊ ድዩ ወፂኡ፣ ናይ ፖለቲካል ፓርቲ ሕጊ ወፂኡ፣ እዚታት ኮይኑ፣ ድሕሪኡ ናብ ውድድራዊ ፖለቲካ ኣቲና፣ ንሃገር ሰላም ከነምፅኣላ እትስፎ ብሓደራ ዝብሎ እዚ እቶም ኩልና ኣብ ደገ ዘለና እምበር ኣብ ውሽጢ እኳ ተዓፊኑ ክዛረብ ኣብ ዘይክእለሉ ኩነታት እዩ ዘሎ። ኣብ ደገ ዘለና ግን ተስፋ ክንህቦ ንኽእል እንተኾይንና ሓንቲ ክብላ ትኽእል ናህና ስምረትን ኣብ ሓደ ምውዳብን እዩ ነቲ ህዝቢ እውን ተስፋ ዝህቦ እሞ ነዚኣ እየ ዝጽበ። ሕራይ እምበኣር ኣቶ ኤልያስ ስለቲ ዝሃብካኒ ሰፊሕ ሓበሬታ ብስመይን ብስም ሰማዕትን የመስግነካ። የቐንየለይ። እዚ ድምጺ መድረኽ ኤርትራውያን እዩ።